መራሒ ምርኩሶም፣ ነጥፍእ ንኸይሶም፣ ንሕግዝ ከይፈርሶም። ኣብ ኢድና እዩ ዘሎ ስራዮም ትፈውሶም። ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ፣ ዋጭ ዋጭ ቀዳሞት ዕንደራ ዓዘራ። እቲ ትማል ትማል ዘክሩ ዘክራ፣ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ተደልየ። ብሰዓት መዓልታት ክትምኑ ገላዩ፣ ብዝኣጎድዎ ሓዊ ነዲዶም ቆረዩ። ካብ ዝኽሪ ርሒቖም ቆንቂሮም በለዩ። ሕልፈት ህይወቶም ኣብ ኢድና እንድዩ። ሒደት እዮም ቁንጣሮ ኢሎም ዘነኣሱ፣ ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪ፣ ስቕ ጥራይ ዓቕሊ ቀሪቡ እዩ። ኣብቲ ምስ ሶማልያ ብምትእስሳር ኣብ 2009 ኣብ ልዕሊ እታ ሃገር ዝተነብረ እገዳታት እውን ኢጋድ ንኢትዮጵያን ወሳኒ ኢድ ከም ዝነበሮም እዩ ዝግለጽ። እዚ ሓዱሽ ስጉምቲ ምስሓብ ኣባልነት እውን ምስ ኢትዮጵያ ናብ ደግሲ ምትፍናን ኣትያትሉ ኣብ ዘላትሉ እዋን እዩ ተወሲዱ ዘሎ። ብወገን ቤት ጽሕፈት ኢጋድ እውን ኣብ ዝዘርግሖ መግለጺ፣ ኤርትራ ካብ ኣባልነት ኢጋድ ምልዓላ ዝተሰምዖ ጣዕሳ ገሊጹ ኣሎ። እዚ ምእታዋት እዚ ካብ ጉዳይ ናብ ጉዳይ ክንመጾ ንኽእል ኢና። ኣብ ሶማል መጺና ክንዛረብ ንኽእል ኢና። ኣብ ናና ናይ ዶብ ጉዳይ ወይ ናይ ዶብ ግጭት ዝበሃል ከመይ ገይሩ ማዕቢሉ፣ ከመይ ገይሩ ተሓማሚሱ፣ ኣብ ሕጂ ኸ ኣብ እንታይ ደረጃ ኣሎ፣ ካልእ መግለጺ እዩ። ኣብ ሱዳን ኣብ ውሽጢ 20 ዓመታት ተራእየ ዕልቕልቓት እንታይ እዩ? ኣብዚ ዞባና ተፈጢሮም ዘለዉ ሓደሽቲ መደበራት፣ ወተሃደራዊ መደበራት ናይ ግዳም ሓይልታት ከመይ ገይሮም እዮም መጺኦምና? ተኸሲቱ ዘሎ ቀርሰና ካበይ ዝመጸ እዩ? ኢጋድ እውን እንተኾነ ከምኡ ጸገማት ኣሎ። ስለዚ እቲ ከም ዝበልክዎ እቲ ጥዕና ናይ ኣባልነት ኣሎ። ካልኣይ ከ እቲ ኣባላት ንኢጋድ ዝሃቦ ሓላፍነታት ንዑ ከዓ ከተግብር ዝኽእል ዓቕምን ኣውቶሪቲ ወይ ከዓ ብዓረብኛ ሰላሕየ ይብልዎ ኣይተዋህቦን። ትካላት ናይ መጽናዕትን ምርመራን ኣለዉ። ንሓዲኦም ዓዲምካ ወይ ንብዙሓት ዓዲምካ ናይ ኢጋድ ከይዲ ኣብ ዝሓለፈ ዝኾነ ዓመታት ገምግሙልና፣ ገምጊምኩም ከዓ ሓደ ምኽሪ ሃቡና፣ ሬኮመንዴሽን ሃቡና ክበሃል ይከኣል እዩ። Eritrea has had a diplomatic relation with our country that is very good. The very first head of state, Afwerki, was a very close friend of our second president, Moi. Correct. We were very close. Very close. They go to pains now to tell you that, look, we are your brothers and we are your friends. Why do you want to make an enemy out of us? But because Eritrea has a war with Ethiopia, an issue that has gone to the international court. ናይ ኣብዚ ውሳኔ እዚ ንኸብፅሖም ዘገደደ ብሸነኽ ኤርትራ ርትዓዊ ክበሃል ይከኣል እዩ፣ ምኽንያታዊ እዩ። ስለዚ በዚ ምኽንያት እቲ ኣናብባ ክሳብ ሕጂ ብኸምዚ ዘሎ። ቀፂሉ እንታይ የስዕብ? እዞም ካልኦት ዘለዉ ሓይልታት ወይ ከዓ ኣባላት ናይ ኢጋድ ንናይ ኤርትራ ኣሰር ስዒቦም። ካብ ኣስመራ ከቢድ ውሳነ ተመሓላሊፉ ኣሎ። ርእሰ ከተማ ኤርትራ ኣስመራ ሎም መዓልቲ ንብዙሓት ዘዘራረበ ሰበር ዜና እዩ ተሰሚዑ ዘሎ። መንግስቲ ኤርትራ ምናልባት እውን ኣብ ቀረባ እዋን ኲናት ክውላዕ ከም ዝኽእል ዘመላኽት እዩ ዝተባህለ ውሳነ ኣሕሊፉ ኣሎ። ሚኒስትሪ ጉዳያት ወጻኢ እታ ሃገር ሎሚ ኣብ ዘርግሖ ጋዜጣዊ መግለጺ፣ እቲ ውድብ ዝተዋህቦም ሕጋዊ ሓላፍነት ኣይፈጸመን ብምባል ካብ ዞባዊ ጥምረት ኢጋድ ኣባልነት ኤርትራ ከም ዘልዓለ ኣፍሊጡ ኣሎ። እታ ንነዊሕ ዓመታት ኣባልነታ ካብ ኢጋድ ስሒባ ዝነበረት ኤርትራ፣ ሃብታም ኣብ ሰነ 2023 ናብቲ ውድብ ከም ዝተመልሰት ይዝከር እዩ። ኤርትራ ኣብ ሰነ 2023 ኣባልነታ ዘሐደሰትሉ ምኽንያት እቲ ውድብ ክጽገን ንሕሉፍ ጌጋታቱ ክእርምን ንዝቐረበሉ ምሕጽንታ ኤርትራ እዝኒ ክህብ እዩ ካብ ዝብል ተስፋ እዩ ነይሩ ይብል መንግስቲ ኤርትራ። እቲ ዘሕዝን ግን ይብል መንግስቲ ኤርትራ፣ ኢጋድ ካብ ዝተዋህቦ ሓላፍነት ብምውጻእ ንኣገዳስነቱን መዝነቱን ኣብ ሓደጋ ምእታው ይቕጽል ኣሎ ይብል እቲ ኣብ መንግስታዊ ማዕኸናት ዜና እታ ሃገር ብቋንቋ እንግሊዝኛ ዝወጸ ጋዜጣዊ መግለጺ ሚኒስትሪ ጉዳያት ወጻኢ ኤርትራ። ኣብ 1993 ናብቲ ዞባዊ ውድብ ዝተጸንበረት ኤርትራ ኣብ 2007 ንህላወ ወተሃደራት ኢትዮጵያ ኣብ ሶማልያ ብምቋም እያ ኣባልነታ ኣደስኪላ። ኣብ ዝቐጸሉ ዓመታት ኢጋድ ብመሪሕነት ኢትዮጵያ ኣብ ልዕሊታ ንምርግጋዕ ዞባ ቀርኒ ኣፍሪቃ ትህውኽ ኣላ ኢሉ ዝኸሳ ኤርትራ እገዳታት ክግበር ንሕብረት ኣውሮፓን ባይቶ ጸጥታ ሕቡራት ሃገራትን ጠለብ ኣቕሪቡ ምንባሩ ይዝከር። ኣብቲ ምስ ሶማልያ ብምትእስሳር ኣብ 2009 ኣብ ልዕሊ እታ ሃገር ዝተነብረ እገዳታት እውን ኢጋድን ኢትዮጵያን ወሳኒ ኢድ ከም ዝነበሮም እዩ ዝግለጽ። እዚ ሓዱሽ ስጉምቲ ምስሓብ ኣባልነት እውን ምስ ኢትዮጵያ ናብ ደግሲ ምትፍናን ኣትያትሉ ኣብ ዘላትሉ እዋን እዩ ተወሲዱ ዘሎ። ብወገን ቤት ጽሕፈት ኢጋድ እውን ኣብ ዝዘርግሖ መግለጺ ኤርትራ ካብ ኣባልነት ኢጋድ ምልዓላ ዝተሰምዖ ጣዕሳ ገሊጹ ኣሎ። ዋና ጸሓፊ ናይቲ ውድብ ዝኾነ ወርቅነህ ገበየሁ ሚኒስትሪ ጉዳያት ወጻኢ ኢትዮጵያ ዝነበረ ምዃኑ ዝፍለጥ እዩ። ኣብ ፈለማ ወርሒ ለካቲት 2023 ፕሬዚደንት ኢሳያስ ኣብ ናይሮቢ ኣብ ዝሃቦ ጋዜጣዊ መግለጺ ከም ዝበሎ ኤርትራ ናብቲ ውድብ ክትምለስ መራሒ ኬንያ ዊልያም ሩቶን ዘቕረበሉ ጠለብ ብዛዕባኡ ሕቶ የለን ኢለ ክብል ከም ዝተቐበሎ ድሕሪ ምዝራቡ እዩ ኣስመራ ብወግዒ ኣባልነታ ሓዲሳ ነይራ። ዞባዊ ምውሃድ ንዝብል ሓሳብ ንምብርባር ናብ ኢጋድ ክንጽንበር ወይ ክንምለስ ኢና ዝበለ ኢሳያስ ኣብ መንጎ ክልቲና ሃገራት ዘሎ ምትሕግጋዝ ብዘይውሁድ ዞባ ክዕወት ከም ዘይክእል ሽዑ ገሊጹ ምንባሩ ይዝከር። ሓድሽ ምህዞ የለን፣ ዳግማይ ምህዞ ኣይኮነን፣ እንምህዞ ሓድሽ ነገር የለን። ዝሰርሕ ሓቀኛ ዞባዊ ውድብ ክህልወና ኣዝዩ ኣገዳሲ ስለ ዝኾነ ንኢጋድ ምብርባር ብሽም ህዝብታት ቀርኒ ኣፍሪቃ እንገብሮ ግዴታና እዩ ክብል እዩ ተዛሪቡ ነይሩ። ኣብቲ ንጋዜጠኛታት ዝሃቦ መብርሂ ኢሳያስ ንዓኹም ኣብ ዞባ ዘሎ ኩለን ክንረጋግጸልኩም እንደሊ ነገር ደጊም ከምቲ ናይ ቅድሚ ሕጂ ኣይኮነን ኢሉ። እንተኾነ እዚ ሓዱሽ ስጉምቲ ደግሲ ናይቲ ናይ ቀደም ኮይኑ ኣሎ። ኤርትራ ኣብ 1993 ብወግዒ ናጽነታ ድሕሪ ምእዋጃ ፕሬዚደንት ኢሳያስ ነቲ ኣብ ምግታእ ድርቅን ወራር ዕስለ ኣንበጣን ተሓጺሩ ዝነበረ ውድብ ኣብ ምብርባር ምስ ቀዳማይ ሚኒስትር ኢትዮጵያ ነበር ነፍስሄር መለስ ዜናዊ ብምትሕብባር ዓብዪ ተራ ተጻዊቱ ሓሊፉ ይበሃል። ኢጋድ ኣበይ ኣሎ ሎሚ? ስለምንታይ ኢጋድ ክሰርሕ ዘይከኣለ? ነዊሕ ዛንታ እዩ፣ ግን ኩሉ ሰብ ስለ ዝፈልጦ ኣነ ብዙሕ ክዛረብ ኣይደልን እየ። ንገዛእ ርእሱ ናቱ ዘቤታዊ ጸገማት ጸኒሕዎ እዩ። ጉዳይ ብጉዳይ ክንሪኦ ንኽእል። ብቐንዱ ግን፣ ብቐንዱ ነዚ ዕድል እዚ ዝኾለፈ ናይ ደገ ኣዕናዊ ምትእትታዋት እዩ። እዚ ምእትታዋት እዚ ካብ ጉዳይ ናብ ጉዳይ ክንመጾ ንኽእል ኢና። ኣብ ሶማል መጺና ክንዛረብ ንኽእል ኢና። ኣብ ናና ናይ ዶብ ጉዳይ ወይ ናይ ዶብ ግጭት ዝበሃል ከመይ ገይሩ ማዕቢሉ፣ ከመይ ገይሩ ተሓማሚሱ፣ ኣብ ሕጂ ኸ ኣብ እንታይ ደረጃ ኣሎ፣ ካልእ መግለጺ እዩ። ኣብ ሱዳን ኣብ ውሽጢ 20 ዓመታት ተራእየ ዕልቕልቓት እንታይ እዩ? ኣብዚ ዞባና ተፈጢሮም ዘለዉ ሓደሽቲ መደበራት፣ ወተሃደራዊ መደበራት ናይ ግዳም ሓይልታት ከመይ ገይሮም እዮም መጺኦምና? ተኸሲቱ ዘሎ ቀርሰና ካበይ ዝመጸ እዩ? ናይ ግብረ ሽበራ ኩነት ዝበሃል ዘሎ ካበይ ዝመጸ እዩ? እንድሕር ኢልና ደማሚርና ክንሪኦ፣ ገና እቲ ዕድል ከይተበገሰ ከሎ ተኾሊፉ፣ ብቐንዱ ግን ብናይ ግዳም ምትእትታው። ነዚ ኩሉ ጸገማት ዘጣቖሰ፣ ህዝብታት ኣብ ናሓድሕዶም፣ ሃገራት ኣብ ናሓድሕደን፣ ኣብ ውሽጢ ሓደ ህዝቢ፣ ኣብ ውሽጢ ሓደ ሃገር ናይ ገዛእ ርእሱ ቅልውላዋት ምፍጣር፣ ብሕመቕ ናይቶም ሰብ ቤት እዩ ኮይኑ ኢልካ ጥራይ ክትዛረብ ኣይትኽእልን። ብቐንዱ ዝዓበየ ነዚ ዕድል እዚ ዝኾለፈን ነዚ ሕጂ ንሪኦ ዘለና ቅልውላው ዝፈጠረን ናይ ግዳም ምትእትታው እዩ። ንሕና ግን እንታይ እዩ ነይሩ ራእያና? እንታይ ኣሎ ሕጂ ራእያና? እንድሕር ሕጂ እንታይ እዩ ራእያና እንተልካ? ኤርትራ ካብ ኢጋድ ዝወፀትሉ ዝወሰደቶ ስጉምቲ ከመይ ርኢኻዮ? ናትካ ንባብ ከመይ እዩ? ሓቦም ብዙሕ ዝጎድኦን ናይ ጎድኦምን እዩ። ምኽንያቱ ከምቲ ዝበልዎ ኢጋድ ኣብቲ ዝተመደበሉ ዕላማ ኣብ ክንዲ ምስራሕ መሳርሒ ናይ ገለ ሓይልታት ኣንጻር ካልኦት ኣባላት ኮይኑ ጸኒሑ። እዚ ኸዓ ሓቂ እዩ። ኢጋድ ካብ ግዜ ኢህወደግ ኢትዮጵያ ዝገዝኣሉ ዝነበረ ግዜ ጀሚርካ ናይ ብሓቂ ታሽሙ ኮይኑ ፀኒሑ ማለት ሓጋዚ ኮይኑ ይፀንሐን። ይቕሬታ ቴሌፎን ትመፃንላ። ፀኒሐ ዶ ክምልሳ ወይስ ካልእ ክንቅፅሎ መስለኒ? ምሽ ላይቭ ኢና ዘለና። ላይቭ ኢና ዘለና ዋ ተዘይተቐበልካዮም ተሓየሽ። ኦኬ ኦኬ። ምክንያቱ ብዙሕ ነገራት ይኸይድ ስለ ዘሎ ኣብ ከባቢና ኣብ ኢጋድ ይኹን ኣብ ካልእ ቴሌፎናት ይድወል። ኢንፋክት ቀቅድሚ ናባኻ ምምፀኢ ሓንቲ ብዓረብኛ ፅሕፍ ነይረ ብዛዕባ እዚ ጉዳይ እዚ። ኣብዘን ትማሊ ፅባሕ ድሕሪ ፅባሕ ትወፅእ ኣብ ጋዜጣ ናይ ዓረብ። ካልእ እውን ከምኡ ምስ ካልኦት ናይ ሚድያ ማዕከናት ክዛረብ ፀኒሐ። ኤኒወይ ዝኾነ ኮይኑ እቲ ዝተወስደ መርገፂ ሓቅነት ዘለዎ እዩ። ኢጋድ ካብ ግዜ ኢህወደግ ዝመርሓሉ ዝነበረ ኣብ ኢትዮጵያ ጀሚርካ ክሳብ ሕጂ መፃወቲን ብኢትዮጵያ ዝዝወር ትካል ኮይኑ ፀኒሑ። በዚ ምክንያት ከዓ ፍሹል ትካል ኮይኑ ማለት እዩ። ምክንያቱ ሓደ ካብቲ ዓላማታቱ ናይቲ ዞባዊ ምርግጋእ፣ ናይ ፀጥታ፣ ናይ ሰላም፣ ናይ ተመላላይ ዝኾነ ምዕባሌታት ወይ ከዓ ልምዓት ምኽባር እዩ ነይሩ። ነዚ ከዓ መንግስታት ናይ ኢትዮጵያ ብዕሊ ክግህስኦ ፀኒሐን። ስለዚ ዋና ገሃሲ ናይዚ ዓላማታት እዚ ኢትዮጵያ ክነሳ፣ ኢጋድ ግን ነዚ ከተዓግቶ፣ ጠጠው ከተብሎ ወይ ከዓ ክትኩንኖ ኣይተራእየትን። ንኣብነት ኣብ 2024 ንናይ ሶማልያ ልኡላውነት ግሂሱ መንግስቲ ናይ ቀዳማይ ሚኒስትር ኣብይ ኣሕመድ ምስ ሓደ ክልል ናይ ሶማል ናይ ባሕሪ ኣፍ ደገ ስምምዕ ፈሪሙ። እዚ ብቐጥታ ምስ ናይ ኢጋድ ዓላማታት ዝፃረር ስለ ዝኾነ ብቐጥታ ኢጋድ ነዚ ጉዳይ እዚ ኣይፋሉን፣ ሰላም ኣይከምፅእን እዩ፣ ነቲ ከባቢ ከዓ ኣብ ሓድሽ ናይ ፀጥታን ናይ ፖለቲካን ቅልውላዋት ከእትዎ እዩ፣ ስለዚ ተዓገሱ ክብሉ ኣይተራእዩን። ድሕሪኡ ከዓ ሕጂ ብዘን 2 ዓመታት ክንሰምዖ ዝፀናሕና ካብ ቀዳማይ ሚኒስተር ኣብይ ኣሕመድ ጀሚርካ ዋላ እቲ ፊገርሄድ ዝበሃል ፕሬዚደንት ናታቶም ክሳብ ዲፕሎማሰኛታትን ሓለፍቲ ሰራዊትን ንሕና ተዳሊና ኢና ንዓሰብ ብሓይሊ ክንጎብጣ፣ ጎቢጥና ከዓ ኣብ ግዝኣት ናይ ኢትዮጵያ ከነእትዋ ኢና ዝብል ዘረባታት ብዕሊ ክዝረብ ሓግዩ ሓንቲ ቃል ካብ ኢጋድ ክትወፅእ ኣይተሰምዓትን ወይ ኣይተራእየትን። እታ ዝቐለለት ነገር ክገብርዋ ዝኽእሉ ዝነበሩ እንታይ እያ? እዚ ጉዳይ እዚ ኣብ ቅልውላው ስለ ዘምርሕ፣ ኣብ ባእሲ ኣብ መንጎ ኢትዮጵያን ሶማልያን ከስዕብ ስለ ዝኽእል፣ ነቲ ቀዳማይ ጉዳይ ማለት እዩ። ነዚ ሕጂ ዘሎ ኣብዘን ዝሓለፋ 2 ዓመታት ከዓ ኣብ መንጎ ኤርትራን ኢትዮጵያን ባእሲ ክፈጥር ስለ ዝኽእል ንዑ ንተኣከብ ኢልካ ሓለፍቲ ናይ ኢጋድ ናብ ኣዲስ ኣበባን ኣስመራን መቕዲሾን ካልእን እንዳኸድካ ነዚ ጉዳይ እዚ ከረጋግእዎን ቅቡልነት ከም ዘይብሉን ሰላም ናይቲ ከባቢ ከም ዝጥሕስን ነቲ ክመፅእ ዝኽእል ልምዓት፣ ሓበራዊ ልምዓት ናይቲ ዞባ እውን ኣዝዩ ክሃስዮ ስለ ዝኽእል ካብዚ ጠጠው ክበሃል ኣለዎ ኢሎም ቁሩብ ከምዚ ዓይነት ዲፕሎማስያዊ ስራሓት ክሰርሑ ተዝረኣዩ ኤርትራ ኣይምሰሓበትን ነይራ። ቀፂለን እውን በዓል ሶማልያን ሱዳንን ካልኦትን ዘይስሕባሉ ምኽንያት ኣይረኣየንን እዩ ኣብዚ እዋን እዚ። ስለዚ ምኽንያቱ ድሕሪ 30 ዓመት ወይ ኣስታት 30 ዓመት እዚ ትካል እዚ ፍሹል ጥራሕ ዘይኮነ መሳርሒ ውፁእ ዝኾነ ምዕላው ዝኾነ መሳርሒ ናይ መንግስታት ኢትዮጵያ እዩ። ኢንፋክት እቲ ሕጂ ዘሎ ጀነራል ሴክሬተሪ ናይ ኢጋድ ንገዛእ ርእሱ ሓደ ካብቶም ቀንዲ መራሕቲ ናይቲ ኣብ ስልጣን ዘሎ ስርዓት ወይ ከዓ ሰልፊ እዩ። በዚ ምኽንያት እቲ መስርሕ ናይ ኣብዚ ውሳኔ እዚ ንኸብፅሖም ዘገደደ ብሸነኽ ኤርትራ ርትዓዊ ክበሃል ይከኣል እዩ፣ ምኽንያታዊ እዩ። ስለዚ በዚ ምኽንያት እቲ ኣናብባ ክሳብ ሕጂ ብኸምዚ ዘሎ። ቀፂሉ እንታይ የስዕብ? እዞም ካልኦት ዘለዉ ሓይልታት ወይ ከዓ ኣባላት ናይ ኢጋድ ንናይ ኤርትራ ኣሰር ስዒቦም ወይ ይስሕቡ ኾኑ። ስለዚ እታ ትካል ከም ትካል ፍሽልቲ ክነሳ ግን ናይ መወዳእታ ናይ ሞት ሰርቲፊኬት ይወሃባ ማለት እዩ። ተወዲኣ ተዓፅያ ተዕርፍ ማለት እዩ። ወይ ከዓ ኣይፋሉን እዚ ንኤርትራ ዘቆጥዐን ዘንሳሕበን ወይ ከተንሳሕብ ዝገበረን ኣገዳሲ ስለ ዝኾነ ጠጠው ኢልና ክንምርምሮ ይግባኣና። እዚ ትካል እዚ፣ እዚ ዓይነት ክስታት ካብ ሓደ ኣባል ክመፅእ ከሎ ንልዕሊ ሓደ ግዜ ቀሊል ነገር ኣይኮነን። ስለዚ ሓደ መሰረታዊ ዝኾነ ፍተሻ ተገይሩ፣ መሰረታዊ ዝኾነ ከዓ ፋንዳሜንታል ዝኾነ ለውጢ ክግበር ኣለዎ። ነዚ ምኽንያታት ብሸነኽ ኤርትራ ዝተገልፀ ንዕኡ መልሲ ዝህብን ንኤርትራ እውን ምናልባት ናብቲ ዝተመሓየሸ ኢጋድ ኣብ ዝረኣየሉ ግዜ ንኣባልነታ ክትመልስ ዝዕድም ኢሎም ካብዘን ክልተ ሓንቲአን ክመርፁ እዮም ዝብል ግምታት ኣለኒ። ምክንያቱ ወላ ካብዚ ክሊ ናይ ኤርትራን ኢትዮጵያን ሶማልያን ወፂኻ ኣብ መንጎ ኬንያን ዩጋንዳን እውን ተመሳሳሊ ሕማም ጎረቤት ተመሓላላፋይ ኢሉ ሓደ ሓውና ፅሒፉለይ ነይሩ ሓደ ግዜ። እቲ ናይ ዩጋንዳ ፕሬዚደንት ንሱ እውን ኣብ ህንዲ ውቅያኖስ መሰል ኣለኒ፣ ናይ ኬንያ ጥራሕ ኣይኮነን፣ ብኬንያ ኣቢሉ ንዩጋንዳ ሓደ ወደብ ክህልዋ ኣለዎ ዝበሎ፣ እሱ እውን ሓደ ሓደገኛ ኣረኣእያ እዩ። ፅቡቅ እዩ፣ ብኬንያ ማለት ዝኾነ ግዜ ክንተሓባበር ንኽእል ኢና ገለ ኢሎም ኣደቓቒሶም እቲ ጉዳይ። ብሸነኽ ኤርትራውያን ፅቡቅ እዩ፣ ክሳብ ሕጂ ማለት ሱቕታ መሪፆም ኣለዉ። ክሳብ ብጀካተን ቁሩብ ትዊተርን ካልእን ቁሩብ ማለት ክሪቲሲዝም ዝፅሕፎ ሓሊፍካ፣ ክሳብ ሕጂ ኤርትራ ነቲ ዝግበር ዘሎ ናይ ኢትዮጵያ ዕንደራ፣ ብፍላይ ከዓ ንኤርትራዊ ልኡላዊነት ዝግህስ ኣብ ዓሰብ ይኹን ኣብ ኩሉ ከባቢታት ናይ ኤርትራ ቅቡል ኣይኮነን። ኩሉ ክርድኦ ዘሎ፣ ህዝቢ ኤርትራ ካብ ኣርባዓታት ጀሚሩ ብሰንኪ ኢትዮጵያ ብዙሕ ከሲሩ፣ ብዙሕ ቆሲሉ እዩ። ሕጂ ተመሊስካ ከዓ ነዚ ቁስሊ እዚ ክትሓክኽ ከለኻ ሳዕቤኑ ብጣዕሚ ከቢድ እዩ። በዚ ምክንያት እዚ ኢጋድ ዝበሃል ዘሎ ትካል ነቲ ዝተዋህቦ ዕላማ ንዑ ከተግብር ከም ዘይክእል ኣብ ዝሓለፈ ሰለስተ ዕቁድ ወይ ከዓ 30 ዓመታት ተራእዩ ኣሎ። ምንስሓብ ናይ ኤርትራ ከዓ ብቐጥታ ውፅኢት ናይዚ ፍሽለት ናይዚ ትካል እዩ ክበሃል ይከኣል እዩ። ሕራይ፣ ብመሰረቱ እቲ ትካል ክምስረት ዝተደለየሉ ዕላማ እንታይ ነይሩ? መዓስ ከ ተመስሪቱ? ኣይኖት ሃገራት ከ ወይ ኣይኖት መራሕቲ ከ መስሪቶሞ? ሕጂ ብዕሊ እቲ ዕለት ኣይዝክሮን እየ፣ ግን ኣብ ሰማንያታት ሓደ ኣብ ግዜ እቲ ድርቅን ገለን ሽዑ ዝጀመረ ናይተን ዞባ ሃገራት ዘጠራነፈ ሓደ ሸውዓተ ሃገራት ዝኾና እየን ጀሚሩ ነይሩ ማለት እዩ። ደሓር ስዒበን ኤርትራን ደቡብ ሱዳንን ኣትየንኦ ማለት እዩ ኣብ ተስዓታት። ሽዑ ከዓ እቲ ዕላሙ ካብቲ ዝነበረ ናይ ድርቂ ጥራሕ ዘይኮነ እንኮላይ ናይ ልምዓትን ናይ ፀጥታን ካልእን ዝተሓወሶ ዕላማታት ዝሓዘ ሓደ ሓድሽ ወይ ከዓ ዝተሓደሰ ትካል ክኸውን በቒዑ ነይሩ። ግን ከይጀመረ ከሎ እቲ ትካል መፃወቲ ናይ መንግስታት ኮይኑ ተረኺቡ ማለት እዩ። ኢንፋክት ኣብቲ ናይ መጀመርያ ተስዓታት መንግስቲ ናይ ኤርትራን መንግስቲ ናይ ኢትዮጵያን ኢንፋክት ተሻሪኾም ሽዑ ኣንፃር ሱዳን ንኢጋድ ክጥቀሙ ኣንፃር ሱዳን ንሱዳን ኣይዞሌት ክገብሩ ይረኣዩ ነይሮም እዮም። ኣብ ናይ ሱዳን ጉዳያት እንዳኣተዉ ኣብ ሱዳን ሰላም ምርግጋእ ከይርከብ ምስ ሓደ ዓማፂ ሓይሊ ኮይኖም ኣንፃር እቲ ሓደ ክፃወቱ ተራእዮም እዮም። ስለዚ ብኸምኡ ስለ ዝጀመረ ካብ ተስዓታት ኣትሒዙ ብኸምኡ ከዓ ቀፂሉ፣ ኣብ መወዳእታ ግዳይ ናይዚ ጉዳይ እዚ ሱዳን ጥራሕ ዘይኮነት ኤርትራ እውን ኣብዚ ጉዳይ እዚ ከም ትኣቱ ተገይሩ ማለት እዩ። ግዳይ ከም ትኸውን ተገይሩ። ስዒቡ እውን ሶማልያ ማለት እዩ። ሕጂ ከዓ ደጊሙ ንኤርትራ ድሕርቲ ምስ ምምላሳ ኣብ ቅድሚ ገለ ክልተ ዓመታት ኣቢሉ ወላ ሓንቲ ለውጢ ከም ዘይተራእየ ኣረጋጊፆም ማለት እዩ። ስለዚ እቲ ቀንዲ ዕላማ ናይቲ ዞባ ናይ ሓባር ልምዓትን ናይ ሓባር ኣንፃር ዝኾነ ማለት ፀጥታን ካልእ ኣስጋኢታት ኩነታት ብሓንሳብ ኮይንካ ኮሌክቲቭሊ ንምምካቱ ከብቅዕ ይኽእል እዩ ተባሂሉ፣ ዋና ሄድኮርተር ናቱ ከዓ ኣብ ጅቡቲ ተገይሩ ክሰርሕ ዝፀንሐ እዩ። ግን ከምኡ ኮይኑ ከም ዝበልናዮ ኣድማዒ ኮይኑ ኣይፀንሐን። መሳርሒ ናይ ገለ ኣካላት መንግስታት ኣባላት ዝኾና ናይቲ ትካል ኣንፃር ካልኦት ክትግበር ወይ ከዓ ክስርሓሉ ፀኒሑ ማለት እዩ። እዚ እቲ ድሕረ ባይቱ። መንግስቲ ኤርትራ ብፍላይ ፕሬዚደንት ኢሳያስ ዲፕሎማስያዊ ዝምድና ኣብ ምብታኽ ህውኽ ስጉምቲ ብምውሳድ ንረብሓታት እታ ሃገር ከም ዝሃሰዩ ብዙሓት ኤርትራውያን ዲፕሎማሰኛታት ነበር ክወቕሱ ይረኣዩ። ኣስመራ ብተመሳሳሊ ምኽንያት ካብ ኣፍሪቃዊ ሕብረት ኣባልነታ ዝሰሓበትሉ ሓያሎ ዓመታት ከም ዝነበረ እውን ይዝከር። ቀንዲ ቤት ጽሕፈት ኢጋድ ኣብ ርእሰ ከተማ ጅቡቲ ኮይኑ፣ ኣብታ ሃገር ዝርከቡ ኣምባሳደራት ኣባል ሃገራት ዘቑምዎም ኮሚቴ ሓደ ካብ ኣካላት እቲ ውድብ ምዃኑ ይፍለጥ። ኤርትራ ምስ ጅቡቲ ዘለዋ ዲፕሎማስያዊ ዝምድና ብሰንኪ እቲ ኣብ 2008 ዝተወልዐ ዶባዊ ግጭት ናብ ንቡር ዛጊድ ኣይተመለሰን። ኣብ 2018 ብመንጎኝነት ኢትዮጵያን ስዑዲ ዓረብን ዝተወሰደ ንክልቲአን ሃገራት ናይ ምቅርራብ ተበግሶ እውን ብዙሕ ኣይተዓወተን እዩ። ነዚ ሓዱሽ ውሳነ ኣስመራ ስዒቡ ኤርትራ ካብ በየነ መንግስታት በዓል መዚ ልምዓት ምብራቕ ኣፍሪቃ ኢጋድ ምስሓባ ትካላዊ ዘይዕግበት ጥራይ ዘይኮነ ኣብ ውሽጢ እቲ ዞባ ዝዓመቖ ጂኦፖለቲካዊ ወጥሪ ከም ብሓዱሽ ይምዕብል ከም ዘሎ ዘንጸባርቕ እዩ። ኣስመራ ንኢጋድ ካብ ገለልተኛነት ተርሒቓ ንፖለቲካዊ ረብሓታት ዓብለልቲ ኣባላት ሃገራት ተቓላዓይ ኮይኑ ከም ዘሎ እናኸሰሰት እያ መጺኣ። ሓደ ንውሳነ ኤርትራ ከደልድል ዝኽእል ረቋሒ ድማ ህልው መሪሕነት ኢጋድ እዩ። ፈጻሚ ጸሓፊ እቲ ትካል ወርቅነህ ገበዩ ሚኒስትር ጉዳያት ወጻኢ ኢትዮጵያ ዝነበረ እዩ። ኣብዚ እዋን እዚ ኣብ ዝምድናታት ኤርትራን ኢትዮጵያን ዘሎ ውጥረት ኣብ ግምት ብምእታው እዚ ናይ መሪሕነት ኣሰራርሓ ኣብ ኣስመራ ብዛዕባ ዘይሻራውነት ኣጀንዳ ምቕማጥ ከምኡውን ኢጋድ ከም ምንዋሕ ጽልዋ ኢትዮጵያ ዘይኮነስ ከም ዕላማ ዘለዎ ዞባዊ ኣካል ኮይኑ ክሰርሕ ይኽእል ድዩ ዝብል ከቢድ ስክፍታት ኣልዒሉ ኣሎ ይብል ትንታነ። ኤርትራን ኢትዮጵያን ኣብ ጸጥታ፣ ዞባዊ ኣሰላልፋ ከምኡውን ጂኦፖለቲካዊ ቀይሕ ባሕሪ ኣብ ዝገደሉ ዘሎ እዋን ኤርትራ ቀጻሊ ተሳትፎ ኣብ ኢጋድ ብስትራቴጂካዊ መዳይ ጎዳኢ ጌራ ክትሪኦ ኣኽኢልዋ ይብሉ ተዓዘብቲ። ምውጻእ ንኢጋድ ከም ኣብ ምርዳእ ዝተመርኮሰ ትካል ዘለዎም ተኣማንነቱ ዘዳኽምን ሰፊሕ ዞባዊ ምብትታን ከጉልህ ከም ዝኽእል ድማ ተሰጊኡ ኣሎ። ምስሓብ ኤርትራ ኣብ ብዙሕነታዊ ኣገባብና ዘሎ ምትእምማን ዘጉልህ ኮይኑ ኣብ ልዕሊ እቶም ከም ፖለቲካዊ ዘይሚዛናዊ ተባሂሎም ዝረኣዩ ትካላት ላዕላውነት ዝመርሖ ክልቲኣዊ ኣገባባት ምምራጽ እውን ዘመልክት ክኸውን ይኽእል እዩ። ኣስመራ ኢጋድ ነቲ ናይ ሓባር ጸጥታ፣ ቁጠባዊ ውህደት፣ ዞባዊ ምርግጋዕ ዝብል ናይ መስራቲ ዕማም ኢጋድ ኣብ ክንዲ ዝድግፍ ንረብሓታት ምሩጻት ኣባላት ሃገራት ዘገልግለሉ ደረጃ እናወሰኸ መጺኡ ኢላ እያ ትምጉት ዘላ። ምስሓብ ኤርትራ ብፍላይ ምስ ሃገራት ወሽመጥ ዓረብን ካብ ኢጋድ ወጻኢ ኣፍሪቃውያን ተዋሳእቲ ናብ ክልቲኣውን ኣማራጺ ዞባውን ሽርክነታት ዝሰፍሐ ስትራቴጂካዊ ለውጢ እውን ክኸውን ከም ዝኽእል ተዓዘብቲ ይግምቱ። ብዞባዊ ደረጃ ቀርኒ ኣፍሪቃ ኣብ ሱዳን፣ ሶማልያ፣ ኢትዮጵያ ከምኡውን ኣብ ካንሸሎ ቀይሕ ባሕሪ ንሓድሕዱ ዝተኣሰሩ ቅልውላዋት ኣብ ዘጋጥሙሉ ዘሎ እዋን እቲ መዋጽኦ ኢጋድ ንኹሉ ዝሓቁፍን ምርዳእን ዝብል ክሲ ይነጽጎ። ኦኬ፣ ሕጂ ብናትካ ንባብ፣ ብናትካ ፍልጠት፣ እቲ ድኽመት ካብ ምንታይ እዩ? ካብቶም መራሕቲ ድዩ? ወላ እቶም ሃገራት ተኣኪቦም ብዛዕባ ዝወስድዎ ስጉምትታት እዩ ጸገም ዝኸውን ዘሎ? እቶም ዝምረጹ ሰባት፣ እቶም ዝምረጹ መራሕቲ ድዮም ጸገም ዝኾኑ ዘለዉ? ዋላስ ብመሰረቱ እተን ሃገራት ምስ ተኣከባ ነቲ ጉዳይ ብዕቱብ ናይ ዘይምሓዝ ወይ ካልእ ድኽመታት ዘርእያ ዘለዋ? ኣብ ምንታይ ክኸውን ይኽእል እቲ ጸገም? እዚ ኣገዳሲ ሕቶ እዩ። ምኽንያቱ ሓደ ዞባዊ ትካል፣ ኣህጉራዊ ትካል፣ ካልእ ዓበይቲ ትካላት ንብዙሓት ሃገራት ዘካተቱ ክትከሉ ከለዉ ዘንጸባርቕዎ ነቲ ኣባልነቶም እዩ። እቲ ኣባል ዘይጥዑይ እንድሕር ኮይኑ እቲ ትካል ጥዑይ ክኸውን ኣይክእልን እዩ። ንኣብነት ኣብ ኢጋድ ዘለዋ ይውሓዳ ይብዝሓ እተን ኣባላት ሃገራት ጥዑይ ዝኾነ ጥዕና ዘለዎ ዓይነት ስርዓታት እንተዘይብለን ኣብተን ሃገራት ባዕለን ሪፍሌክት ይገብር ማለት እዩ ኣብቲ ትካል እውን። ስለዚ እቲ ትካል ንበይኑ ጽቡቕ ክኸውን ኣይክእልን እዩ፣ እቲ ኣባልነቱ ጥዕና ዘለዎ እንድሕር ዘይኮይኑ ማለት እዩ። እዚ ሓደ ጸገም እዩ። ካልኣይ ከም ኣብነት ሕብረት ኣውሮፓ እንድሕር ወሲድና፣ ኣባላት ናይ ሕብረት ኣውሮፓ መጀመርያ ኣባል ቅድሚ ምዃነን ከማልኦ ዘለዎን ክራይቴርያ ኣሎ። ናይ ምሕደራ፣ ናይ ቁጠባ፣ ናይ ሰብኣዊ መሰላትን ናይ ካልእን፣ እዚ ኩሉ ክራይቴርያ ኣማሊአን እየን ዝኣትዋ ኣብቲ ትካል። ስለዚ እዚ እንታይ ዘነጻጽር? ነቲ ዝበልክዎ እቲ ኣባል ክኸውን ክበቅዕ ጥዕንኡ ዝተማልአ ክኸውን ኣለዎ ማለት እዩ። እቲ ሃገራት ጥዕንኡ ዝተማልአ ክኸውን ኣለዎ፣ ብሪፎርም ዝሓለፈ ክኸውን ኣለዎ፣ ጽገናታት ዝገበረ ክኸውን ኣለዎ። ስለዚ ቀጥታ ኣብቲ ዞባ ስለ ዘለኻ ኦቶማቲክ ራይት ናይ ኣባልነት የብልካን። ኣብ ሕብረት ኣውሮፓ ቀስ እንዳበለ እንዳሰፍሐ እዩ ዝኸይድ። እንዳሰፍሐ ክኸይድ ከሎ ግን ንሕጹይነት ዝበቕዓ ሃገራት ይሓጽ ማለት እዩ። ደሓር ኣብቲ ግዜ ናይ ሕጸ ከዓ ከማልኦ ዘለዋ ክራይቴርያ ንዑ ከዓ የነፅር። ንዑ ምስ ኣማልኣ ሽዑ እቲ ኣባልነተን ይፍቀደለን ማለት እዩ፣ ሙሉእ ኣባልነተን። ስለዚ እቲ ክምስረት ከሎ ከመጀማምራ ጥዕና ናይቲ ኣባል ብዕሊ ተመዚኑ እዩ ዝኣቱ ማለት እዩ። እዚ ነቲ ትካል ኣድማዕን ፅቡቅ ስራሕ ንክሰርሕን የብቅዖ ማለት እዩ። ካልኣይ እቲ ትካላት፣ እቲ ኣባላት ናብዚ ትካል እዚ ኣባልነት ክኣትዋ ከለዋ እንታይ እየን ዝገብራ? ናታተን ጁሪስዲክሽን ማለት ናታተን ንዐን ዝምልከት ስራሓት ነቲ ኣህጉራዊ ወይ ዞባዊ ትካል ንዑ ይህብኦ ማለት እዩ። ስለዚ ንሱ ከም ላዕለዋይ ኣካል ኮይኑ እንተ ብዛዕባ ላዕለዋይ ፍርድ ቤት ገይሮም ድዮም፣ ላዕለዋይ ሽማግለ ገይሮም ድዮም፣ ኮሚሽን ወይ ካልእን ገይሮም፣ እቲ በዚ ትካል እዚ ዝውሰን ውሳኔ ነቲ ናይ ሃገራዊ ውሳኔታት ናይ ኣብ ልዕሊኡ ታሽሞ ከም ዘለዎ የርኢ ማለት እዩ። ፀብለልትነት ከም ዘለዎን ሓለፋ ከም ዘለዎን የርኢ። ኣብነት ኣብዚ ኣብ ዓዲ እንግሊዝ ስደተኛታት ንኣፍሪቃ ክስደዱ ኣለዎም ምስ ምምፅኦም ምስ ተባህለ እቲ ካብ ፍርዲ ቤት ናብ ናይ ዓዲ እንግሊዝ ሓሊፎም ናብቲ ናይ ኣውሮፓዊ ፍርዲ ቤት ምስ ከዱ ኣብኡ ስዒሮም። ስለዚ እቲ ውሳነ ናይቲ ኣውሮፓዊ ፍርዲ ቤት ብዓዲ እንግሊዝ ከም ዝትግበር ተገይሩ ማለት እዩ። ብዓባይ ብሪጣንያ ከም ዝትግበር ተገይሩ። ካብቲ ዝወሰንዎ ውሳነ ብፓርላማ ይወስንዎ፣ ብዝኾነ ይወስንዎ፣ ብኣውሮፓ ደረጃ ስለ ዝተኸልከሉ ክቕፅሉ ይከኣሉን ማለት እዩ። ሕጂ እንታይ ማለት እዩ? ካብቲ ሓላፍነታትካ ንስኻ ዝተወሰነ ሓላፍነታት ነዚ ትካል እዚ ትህቦ። ስለዚ በዚ ትካል እዚ ኣብ ዝውሰነሉ ግዜ ንስኻ ትምእዘዘሉ ማለት እዩ። ወላ ተዘይፈተኻዮ እቲ ሽዑ ዘሎ መንግስቲ ምናልባት ኣይሰማማዓሉን ይኸውን፣ ግን ይቕበሎ ካብ ላዕለዋይ ኣካል ስለ ዝመፅእ ዘሎ። ስለዚ ኣብዘን ዞባዊ ትካላት ከም በዓል ሕብረት ኣፍሪቃ ይኹን ከም በዓል ኢጋድ ከዓ ከምኡ ተመሳሳሊ ክግበር ኣይተኻእለን ኣሎ ክሳብ ሕጂ። ኣባላት ናይ ሕብረት ኣፍሪካ ዝኾነ ኣፍሪካዊ ሃገር ኣብ ዩናይትድ ኔሽንስ እንድሕር ኣባልነት ኣለዎ ኣውቶማቲካሊ ኣባል ናይ ሕብረት ኣፍሪካ ይኸውን። ምናልባት ኣብዚ ሓንቲ ኤክሰፕሽን ትኸውን እታ ናይ ሰሃራ ፖሊሳሪዮ ኣብ መንጎ ሞሮኮን ኣብ መንጎ ሰሃራን ዘሎ እታ ናይ ሰሃራ መንግስቲ ኦፍኮርስ ተፈላጥነት ኣለዋ ብሓደ 70 ዝኾና ሃገራት፣ ግን ኣብ ዩናይትድ ኔሽንስ ኣባልነት ዘለዋ ኣይመስለንን። ስቲል ግን ከም ኣባል ተቐቢሎማ እዮም ኣብ 80ታት ኣብ ሕብረት ኣፍሪካ ክሳብ ሕጂ እውን ኣብኡ ኣላ። ዝኾነ ኮይኑ ግን ሕጂ እቲ ናይ ኣባልነት ክራይቴርያ እቲ ጥዕና ናይቲ ኣካል ናይቲ ምሕደራን ናይቲ መንግስታዊ ኣሰራርሓን ዘይኮነ ጂኦግራፊካዊ ኣቀማምጣ ኣብ ኣፍሪካ እንድሕር ኣለካ ዩናይትድ ኔሽንስ ትፈልጠካ እንድሕር ኮይንካ ሃገር እንድሕር ኮይንካ ብቐጥታ ኣባልነት ኣለካ ማለት እዩ። ስለዚ ኣብ ከምዚ ዓይነት ደረጃ ሕጂ ነቲ ክሰርሖ ዝኽእል እዚ ትካል እዚ የብኩሮ ማለት እዩ። ምክንያቱ ሓደ መንግስቲ ሰብኣዊ መሰላት ዝግህስ እንድሕር ኮይኑ እቲ ካልእ መንግስቲ ሰብኣዊ መሰላት ዘይግህስ በሪኦም ኣብ ልዕሊ ኣየናይ ከተግብር ዝኽእል? ምክንያቱ እቲ ፈፃሚ ናይ ገበን ይኹን ናይ ፍሽለት ኣብ ዓዱ ኣብዚ ኣህጉራዊ ትካል ከዓ ኣባል ኮይኑ ኣሎ። ስለዚ መን እዩ ከተግብሮ ኣብ ልዕሊ መን ዝብል ሕቶ ዓብዪ ሕቶ ኮይኑ ይለዓል። እታ ሓንቲ ቁሩብ ክሰርሑላ ዝቐነዩ ዘን ዝሓልፋ ቁሩብ ዓመታት እንታይ እያ? መንግስቲ ዕላዊ ዝኾነ መንግስቲ ዕልዋ እንድሕር ተፈፂምዎ ኣባልነት ናይቲ ሃገር ጠልጠል የብልዎ፣ ሰስፔንድ ይገብርዎ። እዚኣ ጥራሕ ክገብሩ ቀንዮም ማለት እዩ እምበር ካብኡ ንላዕሊ ክገብሩ ኣይክእሉን እዮም። ኢጋድ እንተኾነ ከምኡ ፀገማት ኣሎ። ስለዚ እቲ ከም ዝበልኮ እቲ ጥዕና ናይ ኣባልነት ኣሎ። ካልኣይ ከ እቲ ኣባላት ንኢጋድ ዝሃቦ ሓላፍነታት ንዑ ከዓ ከተግብር ዝኽእል ዓቕምን ኣውቶሪቲ ወይ ከዓ ብዓረብኛ ሰላሕየ የብልዎ ኣይተዋህቦን። ስለዚ እቲ ትካል ከም ነፃ ኮይኑ ክንቀሳቐስ ናይ ምኽኣል ዓቕሚ የብሉን ካብ መሰረቱ ማለት እዩ፣ ካብ ኣጀማምርኡ። እቲ ሳልሳይ ከዓ ዝረአ እንታይ፣ እዚ ትካል እዚ ኣገዳስነቱ ተፈሊጡ ናፅነቱ ክሕሎ ኣለዎ በተን ኩለን ኣባላት ሃገራት ማለት እዩ። እተን ኣባላት ሃገራት ኣብዚ ጉዳይ እዚ ንኸይኣትዋ እቲ ናቱ ስትራክቸር ከዓ ነዚ ዝሕሉ ክኸውን ኣለዎ። ምትእታው ናይ ኣባላት መንግስታት ዝዓግት ስትራክቸር ናይ ቁፅፅር ኮሚቴታትን ቅርፅን ክህልዎ ክኽእል ኣለዎ፣ ከብቅዕ ኣለዎ። ከምኡ እንተዘይኮይኑ ግን መፃወቲ ይኸውን። ሕጂ ንኣብነት ሕሰቦ፣ ሓንቲ ሃገር ኣብ ልዕሊ ካልኣይ ሃገር ልኡላዊ ግዝኣት ብሓይሊ ክጎብጥ እየ ኢላ ኣንደርዲራ ክትዛረብ ከላ ሓንቲ ቃል ክትዛረብ እንድሕር ዘይትኽእል ኮይንካ እንታይ ትካል እዩ እዚ? ዋላ ሓንቲ ቁም ነገር ዘይብሉ ትካል እዩ ክበሃል ይከኣል እዩ። ካብኡ ሓሊፍካ እውን ናፅነት ዘለዎ እውን ኣይመስለንን። ምክንያቱ ኣዕሩኽ ነቲ ትካል ቁሩብ ፋንዲንግ ገለ ዝህባ ማለት እዩ። ናይ ኣውሮፓ ናይ ፕሮባብሊ ኣሜሪካን ገለ መለን እየን። ሕጂ ናይዚአን ፅልዋ እውን ክንዲ ምንታይ ክኸውን ይኽእል ኣይትፈልጥን ኢኻ። ምክንያቱ ሓደ ትካል ነፍሱ ዝኸኣለ እንድሕር ዘይኮይነ ኮይኑ ፀገም ኣለዎ ማለት እዩ ናይ ምትግባር ስራሓት። ምክንያቱ እቲ ዝህበካ ፋንድ ከማን ናቱ ክራይቴርያ ክህልዎ እዩ። ናቱ ረብሓታት ተማልእ ዲኻ፣ ንሱ ዝደልዮ ትገብር ዲኻ ኣይትገብርን፣ ብኡ መሰረት ክሕግዘካ ስለ ዝኽእል ነፃ ይገብረካን እዩ ማለት እዩ። ስለዚ ናይ ሪሶርስ ናፅነት እንድሕር ዘየለ ኣብኡ እውን ዓቢ ፀገም ኣለዎ። እተን ኣባላት ሃገራት ዝበሃላ ንሪሶርስ ነዚ ዘብቅዕ ሓይሊ ደገፍ፣ ንዋታዊ ደገፍ ክህባ ክኽእላ ኣለወን። እንተዘይኮይኑ ግን ካብዘን ኣባላት ሃገራት ሓሊፍካ እውን ብካልኦት ኣዕሩኽ ኢጋድ እናተባህሉ ዝፍለጡ ዝፅሎ እውን ክኸውን ይኽእል እዩ። ስለዚ ነፃነቱ ክሕሉ ኣይብቅዖን እዩ ብመሰረቱ ማለት እዩ። እንድሕር ከምኡ ኮይኑ እንታይ ክገብረለ ኢኻ ትብል? ንምንታይ ከ ኣባልነት ይህልወኒ ኣብዚ ስርዓት እዚ ኣብዚ ከምዚ ዓይነት ትካል ኢልካ ንክትሓትት ንቡር እዩ። በዚ ምክንያት ከዓ እቲ ብሸነኽ መንግስቲ ኤርትራ ዝተወስደ ስጉምቲ ርትዓውን ምክንያታውን እዩ ዘበለኒ በዝን ወድዝን ምክንያታት እዩ። ተረዲእካ። እንታይ ከሎ ሰሪሑ ክንብሎ ንኽእል፣ ክረአ ዝኽእል፣ ክጭበጥ ዝኽእል፣ ሰሪሑ ኣሎ ክበሃል ዝከኣል ነጥብታት ኣሎ ዶ? ንስኻ ብናትካ ትዕዝብቲ እንታይ ሰሪሑ ክበሃል ይከኣል? እዚ ኩሉ ዓመታት እንድሕር ክንድቲ ድኽመት ኣለዎ ኮይኑ ሲ እንታይ ከ ነይሩ ኣዎንታዊ ናቱ ተራ? ዋላ ሓንቲ። ኣብ ኩሉ ሸነኻት ናይ ፀጥታ፣ ናይ ቁጠባ፣ ናይ ካልእ እንድሕር ርኢኻዮ እዚ ኣሎ ዝበሃል ነገር የለን። ሶማልያ ንኣብነት ክሳብ ሕጂ ኣብ ቅልውላው ኣላ፣ ናይ ፀጥታ ቅልውላው ኣላ፣ ኩሉ ናይ ቦርደር ፀገማት ኣሎ፣ ኣብ መንጎ ኤርትራን ኢትዮጵያን፣ ኣብ መንጎ ኢትዮጵያን ሶማልያን፣ ኣብ መንጎ ኢትዮጵያን ሱዳንን ካልኦትን። ስለዚ ደቂሱ እዩ ዘሎ ኣብቲ ሙቐት ናይ ጅቡቲ፣ ኣብኡ ደቂሱ እዩ ዘሎ እዚ ትካል እዚ። ዋላ ሓንቲ ክገብር ኣይተራእየን፣ ብዘይ ምግናን ማለት እየ። ድርቂ እንድሕር ኮይኑ እውን ከምኡ ጥሜት ገለ ኣብ ኩሉ ኣሎ፣ ኣብ ኩሉ ቀርኒ ኣፍሪካ ሃገራት፣ ኣባላት ሃገራት ናይዚ ትካል እዚ ኩለን ብዙሕ ሰብኣዊ ቅልውላዋት ኣለወን። ኣብ ሱዳን ንኣብነት ልዕሊ 9 ሚልዮን ተመዛቢሉ ኣሎ በዚ ዝተላዕለ ውግእ ማለት እዩ። እቲ ውግእ ንባዕሉ ከማን ብዙሕ ምትእትታዋት ናይ ወፃኢ ሃገራት ዘለዎ እዩ። ስለዚ ዓቢ ፀገም ኣሎ። ኢጋድ ሓንቲ ክገብር ኣይተራእየን ኣሎ። ስለዚ እዚ ገይሩ እዩ፣ እዚ ፅቡቅ ገይሩ እዩ ዝበሃል ዓይነት ትካል ኣይኮነን። ኢንፋክት ደሃዩ ከማን ብዙሕ ዝፍለጥ እውን ኣይኮነን። ኣብ ዜና ኣይትረኽቦን፣ ኣብ ዝኾነ ነገር ኣይትሰምዖን ኢኻ። ሓንቲ ሳብ ኢንፋክት ኣብዚ ቀረባ እዋናት ዝሰማዕኳ ኦፍኮርስ ኣብ ናይ ውልቀ ሰባት ገለ ከይቅየር እዩ ዳ እምበር ከም እቲ ጀነራል ሴክረታሪ ናታቶም ዓብዪ መርዓ ከም ዝገበረ ኣብ ኣዲስ ኣበባ ሚልዮናት ዘወደአ ሰብ ዘዛረበ ናይ ጓሉ መርዓ ገይሩ ዋላ ናይ ወዱ ገለ ክበሃል ሰሚዕና። መን እዩ ተበልካ እቲ ናይ ኢጋድ ጀነራል ሴክረታሪ ይመስለኒ። ዝኾነ ኮይኑ ብዙሕ ዝረአን ዝስማዕን ስራሕ ክሰርሕ ኣይተራእየን እዚ ትካል እዚ። ተረዲእካ። ብመንፅርቲ መንግስቲ ኤርትራ ክኽተሎ ዝፀንሐ ኣካይዳ ኸ ንሱ ኸ ማለት ሓደ ግዜ ኣብ ህይወቱ ምስ ኢትዮጵያ ኮይኑ ንሱዳን ድሕር ዳኒ ወጊንዋ ወይ ከዓ ዘሪዋ፣ ኢትዮጵያ ኮይኑ እቲ ኢጋድ ዝበሃል ትካል ምስ ኢትዮጵያ እንተወገነ ኣብዚ ግዜ እዚ ኸ ከም ሓደ ምክንያታዊ ክረአ ኣይነበሮን ዶ? ወይ ኤርትራ ንባዕላ ኸ ንነገራት ብፅቡቅ ናይ ምሓዝ ልምድን ተመክሮን ኣለዋ ድዩ? ወፂኣ ኸ ካብኡ ማለት እንታይ ትኸስር ወይ እቲ ህዝቢ እንታይ ይኸስር ወይ እቲ ሃገር እንታይ ትኸስር? ዝኸስሮ ነገር የለን እቲ ሃገር? ናይ ኤርትራ ከም ዝበልናዮ እቲ ኣባላት ናይቲ ትካል ጥዕና ዘለዎ መንግስቲ እንድሕር ዘይኮይኑ ሪፍሌክት ይገብር። ሰለስተ ነጥብታት እየ ክገልፅ ፀኒሐ። ሓንቲ ካብኣተን እዛ ነጥቢ ነተን ኣባላት ትምልከት እያ፣ which means ኤርትራ እውን ዝሓወሰ እዩ። እቲ ናይ ሱዳን እውን ኣብ 90ታት ዝገብሮ ዝነበሩ ምስ ኢትዮጵያ ተሻሪኾም ካብ ነዚ ናይዚ መርኣያ ንክኸውን ኢለ ጠቒሰዮ ነይረ። ስለዚ ብዛዕባ ኤርትራ ኦፍኮርስ ብዛዕባ ኤርትራ ኣልዒልና ስለ ዘይነዕልል ዘለና እዩ ዳ እምበር ተዘሪብካ ዘይውዳእ 30 ዓመታት፣ ልዕሊ 30 ዓመታት ዝተዛረብናሉ መዓት ሕምቀታትን ፍሽለታትን ግፍዕታትን ኣሎ። ግን ብዛዕባ ኢጋድ ስለ ንዛረብ ዘለና ኢና ነቲ ትካል ከም ትካል ነቲ ምስሓብ ኣባልነት ከዓ ርትዓውን ምኽንያታውን ክንብል ዘብቅዓና። እዚ ማለት ግን እቲ ኣብ ኤርትራ ዘሎ ስርዓት ጥዕና ዘለዎ ፅቡቕ ስርዓት እዩ። ናይ ህዝቢ ዘገልግል፣ ንህዝቢ ዘገልግልን ንህዝቢ ተሓታትነት ዘለዎ ስርዓት ግን ኣይኮነን። ይትረፍ ንህዝቢ ዋላ ንሰልፊ ከማን የብሉን፣ ዋላ ንካቢነት ናይ ሚኒስተራት ከማን የብሉን። ኣብ ኢትዮጵያ፣ ኣብ ኤርትራ ሕጊ ኣልቦ መንግስቲ ኣልቦ ስርዓት እዩ ዘሎ፣ እንድሕር ስርዓት ኢልና ክንገልፆ ኮይና። ተረዲኒ። ህዋ ሓፈሻዊ ኣብቲ ካልእ ዛዕባ ዘይኮነ ክንኣቱ ደልየስ ብምንፅፃር ናይቲ ኢጋድ ንብሎ ዘለና ንሱ ኸ ክሰርሖ ዝግብኦ ክሰርሕ ነይሩ፣ ይሰርሕ ነይሩ ድዩ? 2007 ምስ ወፀ 2023 ከዓ ተመሊሱ ናብቲ ማሕበር ብምኽንያት ናይ ዊልያም ሩቶ ዕድመ ምስ ገበረሉ ናብ ኬንያ ማለት እዩ። ሕጂ ኣብ 2 ዓመት ንሱ ክገብሮ ዝፀንሐ ወይ ክገብሮ ዝግብኦ ክገብር ፀኒሑ ድዩ? ከም መንግስቲ፣ ከም ትካል፣ ከም ኣባል ናይ ኢጋድ ከዓ ንሱ ከማን ምምርማርን ምሕታትን ዘድሊ መስለኒ። Of course፣ እዚ ኣገዳሲ እዩ። ኩሎም ክገብርዎ ዝግብኦም እንታይ ነይሩ? ነቲ ጉድለታት ናይ ኢጋድ ብሓንሳብ ተኣኪቦም መርሚሮም፣ ኢንፋክት ወላ ናይ ክኢላታት ዓዲምካ ነዚ ጉዳይ እዚ ኢቫሉዌት ግበሩልና፣ ነዚ ትካል እዚ ኢቫሉዌት ግበሩልና ኢልካ ካብ ክኢላታት ኣለዉ። ንኣብነት ኣብ ኤርትራ፣ ኣብ ኢትዮጵያ፣ ኣብቲ ኣባላት ሃገራት መዓት ዩኒቨርሲቲታት ኣለዉ፣ ምሁራት ኣለዉ፣ ትካላት ናይ መፅናዕትን ምርመራን ኣለዉ። ንሓዲኦም ዓዲምካ ወይ ንብዙሓት ዓዲምካ ናይ ኢጋድ ከይዲ ኣብ ዝሓለፈ ዝኾነ ዓመታት ገምግሙልና፣ ገምጊምኩም ሓደ ምኽሪ ሃቡና፣ ሬኮመንዴሽን ሃቡና ክበሃል ይከኣል እዩ። እዚ ጥዕና ዘለዎ መንግስቲ፣ ጥዕና ዘለዎ ትካል ዝደሊ እንድሕር ኮይኑ እዩ። እቶም ኣባላት ናይ ኢጋድ ግን እዚ ከምዚ ዓይነት ኣተሓሳስባ ወይ ከዓ ኣረኣእያ ዘለዎም ኣይመስሉን እዮም። ሕጂ ንኣብነት ኤሪትራ ኣብቲ ንሳ ኣብ ልዕሊ ሱዳን ምስ ኢትዮጵያ ናይ መለስ ዜናዊ ኢትዮጵያ ተሻሪኻ ትገብሮ ዝነበረት ከም ንቡር ገይራ ወሲዳ ንዓ ስለ የርብሓ መሲልዋ፣ ከምኡ ነቲ ሽዑ ብድሕሪኦም ኮይኑ ኣጆኹም ዝብሎም ዝነበረ ናይ ክሊንተን ምሕደራ ነይሩ። ዳርጋ ንኩለን ኣባላት ኢጋድ ባጀት ሰሊዑ ኣብ ልዕሊ ሱዳን ናይ ብዙሕ ናይ ተፃብኦ ስራሕ ንክሰርሓ የበረታትዕ ነይሩ እዩ። ደሓር ውግእ ናይ ባድመ ወይ ናይ ኢትዮጵያን ናይ ኤርትራን ናይ ዶብ ውግእ ምስ ተላዕለ፣ ድሕሪኡ ዝመፀ ኩነታት እቲ ክልቲኦም መንግስታት ስለ ዝተፈላለዩ ስለ ዝተባእሱ ኢጋድ መዘወሪ ናይ ኢትዮጵያ ወይ ከዓ መንግስቲ ኢትዮጵያ ኮይኑ ተሪፉ ማለት እዩ። ስለዚ ብኡ ምክንያት ኤርትራ ተቆጢዓ ኣንሳሒባ ኣብቲ ኣባልነት ማለት እዩ። ድሕሪ ምምፃእ ናይ ኣብይ ኣሕመድ ከዓ ተመሊሳ። ምናልባት ተመሊሳ በቲ ናቶም ሕጂ ዘውፅዎ ስቴትመንት ይዕረ ይኸውን ኢልና ንፅበ ነርና ወይ ከዓ ንደሊ ነርና ገለ ኢሎም ኣለዉ ኣብቲ ስቴትመንት ማለት እዩ። ስለ ዘይተዓረየ ግን ክንወፅእ ወሲንና ኢሎም። ሕጂ እውን እንተኾነ እቲ ቀዳማይ ምናልባት ብሰንኪ ዝነበረ ባእሲ እዩ፣ ግን ስቲል ዞባዊ ትካል እንድሕር ኮይኑ ዝተባእሱ ይባእሱ ኣብቲ ከባቢ ዘለዉ መንግስታት እቲ ዞባዊ ትካል ከም ሓደ ኒውትራል ሓይሊ ኮይኑ ክቕፅል ይግብኦ። እንተኻእለ እውን ከተዓርቕን ኣብ ካልእ ዓብዪ ፀገም ንኸይኣትውን ክሕግዝ ይግብኦ ማለት እዩ። እዚ ግን ክገብር ኣይተራእየን። ስለዚ ናይ ሓደ ወገን፣ ናይ ሓደ ፀግዒ፣ ናይ ሓደ መሳርሒ ኮይኑ ኣንፃር ካልኣይ ስለ ዝሰርሐ እታ ሓንቲ ኣባል ሃገር በዚ ዝተወፅዐት ክትስሕብ ተገዲዳ ማለት እዩ። ካልኣይ ግዜ እውን ምስ ተመለሰት ኣብዚ ሕጂ ንሪኦ ዘለና ከዓ እንደገና ዕንደራ ኣሎ ብሸነኽ ቀዳማይ ሚኒስተር ኣብይ ኣሕመድ፣ ልኡላውነት ናይ ሶማል፣ ልኡላውነት ናይ ኤርትራ ዘየኽብር። ባይ ዘ ወይ ኣብዚ ጉዳይ እዚ ወላ ልኡላውነት ናይ ጅቡቲ እውን ኣየኽብሩን እዮም። እታ ሓንቲ ተፍርሖም ኣብ ጅቡቲ ግን እንታይ እያ? ፈረንሳን ካልኦት ዓበይቲ ሃገራት ናይዚ ናይ ማዓስከር ናይ ሰራዊት ስለ ዘለዎን ብኡ ስለ ዝፈርሑ እዮም ንጅቡቲ ክትንክፋ ወይ ክዛረቡላ ዘይደልዩ ማለት እዩ። እንተኮይኑ ግን ኢትዮጵያ፣ መንግስታት ናይ ኢትዮጵያ ናይ ምስፍሕፋሕ ዓላምኦም ከተግብሩ ዝደልዩ ኩሉ ግዜ ኣብ ልዕሊ ሶማልያን ጅቡትን ኤርትራን ሱዳንን እዩ። ሱዳን በቲ ምዕራባዊ ሸነኽ ማለት ናይ ኢትዮጵያ ናይ ሕርሻ ኣከባቢታት ኣሎ፣ ኣልፈሸቀ እንዳተባሃለ ዝፍለጥ ኣብኡ ኣሎ፣ ኣብ ከባቢ ናይ በኒሻንጉል ኣሎ። ኣብኡ መሰሓቢታት ዝኾኑ ብዙሕ ጉዳያት ኣለዉ ኣብ መንጎ ሱዳንን ኢትዮጵያን ማለት እዩ። ስለዚ በዚ ምክንያት ኣብ ከምዚ ዓይነት ኩለን ሓደ ነፃ ዝኾነ ትካል፣ ብነፃ ክሰርሕ ዝኽእል ትካል ኣይደልያን እየን ማለት እዩ። ንረብሐአን ነቲ ዝሰን ዝደልዮ ፖሊሳት ዘተግብረለን ዓይነት ትካል እየን ዝደልያ። በዚ ምክንያት እቲ ትካል እንታይ ኮይኑ ተሪፉ? ፍሹል ኮይኑ ተሪፉ። እተን ኣባላት ከዓ ከምዚ ናይ ኤርትራ ክኣትዋ ክወፃ ክግደዳ እየን ማለት እዩ። ሎሚ ምናልባት ኤርትራ ጀሚራቶ ኣላ። ሶማልያ እውን ኣብዚ ኢጋድ ዝቕፅል ምክንያት ኣይክህልዋን እዩ። ጅቡቲ እውን ከምኡ፣ ምናልባት ኣብዚ እዋን እዚ ኦፍኮርስ ሄድኮርተርስ ኣብ ጅቡቲ ስለ ዝኾነ ቁሩብ ወፃኢ ሸርፊ ገለ ብምክንያት ናይቲ ስራሕ ናይ ሄድኮርተርስ ኣብ ጅቡቲ ዝረኽቦ ንእሽተይ ጥቕምታት ገለ ክህልዎም ይኽእል እዩ። ካብኡ ሓሊፍካ ግን ብዙሕ ዝጥቀምሉ ነገር ወይ ረብሓ የብሎምን ካብዚ ትካል እዚ። ሱዳናውያን እውን ከምኡ፣ ወላ ሓንቲ ዝርብሕሉ ነገር የለን። ኬንያን ዩጋንዳን እንታይ ክኸውን እዩ መርገፀን? ምናልባት ስዒቡ ይረአ ክኸውን። ንሳተን ከዓ ናቹራሊ ምናልባት ንኢትዮጵያ ንኸየቆጥዓ ክብላ ክቕፅላ ክፍትና እየን ኣብቲ ከባቢ። ግን እተን ግዳያት ናይ ኢትዮጵያ ዝበሃላ ብቐጥታ ኣብዚ ትካል እዚ ዋላ ሓንቲ ረብሓ ከም ዘይብለን ተረዲአን ወይ ክስሕባ እየን ወይ ከዓ ነቲ ትካል ፈንዳሜንታል ዝኾነ፣ ማለት ሱር በተኽ ዝኾነ ለውጢ ክገብር ኣለዎ። እዚ ትካል እዚ ከም ዝበልናዮ ነፃ ኮይኑ ኣድማዒ ስራሕ ክሰርሕን ኣወንታዊ ኣበርክቶ ክገብር እንድሕር ኮይኑ ኣብቲ ዞባዊ ፀጥታን ቁጠባን ሓደ ሱር በተኽ ዝኾነ ለውጢ ክመፅእ ኣለዎ ኢለን ክማጎታ ክግደዳ እየን ማለት እዩ። ስለዚ ካብዚ ክልተ ኦፕሽንስ እንድሕር ወፂአን ግን ነቲ ብኢትዮጵያ ዝግበር ዘሎ ግህሰት ንዑ ሌጂቲማይዝ፣ ሕጋውነት ከልብሶ እየን ማለት እዩ። በዚ ምክንያት እተን ግዳያት ናይ ኢትዮጵያ ኩለን ካብዘን ክልተ ምርጫታት ብዙሕ ካልእ ምርጫታት ክህልወን ኣይኮነን። Take, for example, the look at Eritrea. They call her the bad boy of the East. We call it the bad boy of the East. Eritrea has had a diplomatic relation with our country that is very good. The very first head of state, Afwerki, was a very close friend of our second president, Moi. Correct. They were very close. Very close. They go to pains now to tell you that, look, we are your brothers and we are your friends. Why do you want to make an enemy out of us? But because Eritrea has a war with Ethiopia, an issue that has gone to the international court and determined by the international court, which has actually said that Ethiopia is illegally occupying Eritrean land. They are the aggressors. They are the aggressors. We keep on calling the Eritreans terrorist supporters, this or that. Yeah. And, you know, they haven't taken it, they still have not exhausted their efforts to try and show us the light and tell us, listen. But it's increasingly going to dawn on them that we're doing these things because somebody else is managing our foreign policy. And they can only take so much. And they can only take so much. Right? Yes. They can turn around and tell Kenya, you know what, we don't need you. Yes. There is a war between Ethiopia and Eritrea. When Ethiopia committed its forces into Eritrea, into Somalia, there was a proxy war between the two countries. You can't blame any one of them. If the Ethiopians went into Somalia, not for the interest of the Somalis, we all know that. And the Eritreans come in there and claim that we are here because we are going to work with the Somali people. That's a difference between the two countries. As members of the IGAD region, we can only try and bring them together. But if we start taking sides, we start taking sides, and then it becomes abundantly clear and an open secret that we're doing the bidding for Ethiopia. It's like our foreign policy has been hijacked as far as the region is concerned by Ethiopia. Yeah. IGAD, there's no IGAD. IGAD is Ethiopia. I was about to ask, so what does that say about IGAD? Look, we went out there. ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፋሶም። እንታይ እባ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኢድና እዩ ዘሎ ወሰኑ ማእከሉ፣ በረድ ፀሓይ ረፍዲ ዝበሉ፣ ከምቲ ዘደየብናዮ ዋላ መሳቕሎ ኣውሪድና ምድር ባይታይ ፀገም ኣሎ። ንጽናዕ ህዝበየ ዓቕሊ ተኣንጊትና፣ ሓደ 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 ኣብ ጽላል ቅርዓትና። ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚቑ ፀሓይኩም። ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚቑ ፀሓይኩም። ኣብ ኢድና እዩ ዘሎ ተወዲኡ እዩ ጸወታ፣ ግብሪ እዩ ዝስዕር ካብ ዋጭዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪ፣ ስቕ ጥራይ ዓቕሊ ቀሪቡ እዩ ክወዲ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ። ከሎ ስራዮም ንሑስ። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ወሰኑ ማእከሉ፣ በረድ ጸሓይ ረፍዲ ዝበሉ፣ ከምቲ ዘደየብናዮም ዋላ መሳቕሎ፣ ኣውሪድና ምድርባይ እንታይ ጸገም ኣሎ? ንጽናዕ ህዝበየ ዓቕሊ ተዓንጊትና፣ ሓደ ንኹን ሓደ ሓደ ኣብ ጽላል ቅርዓትና። ኣብ ኢድካ እዩ ዘሎ ኣብ ኢድኩም፣ ብሳላ ጽንዓት ደሚቑ ጸሓይኩም። ኣብ ኢድኪ እዩ ዘሎ ኣብ ኢድክን፣ ብሳላ ዓቕሊ ደሚቑ ጸሓይኩም። ኣብ ኢድካ እዩ ዘሎ ኣብ ኢድኩም፣ ብሳላ ጽንዓት ደሚቑ ጸሓይኩም። ኣብ ኢድኪ እዩ ዘሎ ኣብ ኢድክን፣ ብሳላ ዓቕሊ ደሚቑ ጸሓይኩም። ኣብ ኢድካ እዩ ዘሎ ኣብ ኢድኩም፣ ብሳላ ጽንዓት ደሚቑ ጸሓይኩም።